لما عندي زلكم قريبة زلكم تايتل مالتي رأسي رشنا خمين نفلت إذولي حجة زلنا لنا نقعز ندلي ماب مالتي ماب كارتا مالتي خمين كان عندك كابيناوي بخمين نقصقص بزي حجز سب مالتي أبزالنا لنا زقنا هاجر نخرج ندلي وعداشا نفلت تخوينا بخمين خيط እና ኣበይ ከም ዘለና ንፈልጥ ተለይና እውን ብኸመይ ንፈልጥ ንሰብ ክንነግር ተኮይና ኣድራሻና ከመይ ንረክብ ዝብሉ ነገራት ከሪአኩም እየ ጉግል ማፕ ዝብል ኣፕሊኬሽን ኣለ ሜቢ ኣብ ኩልና እንትን ስልኪ ባይ ዲፎልት ተፃዒኑ መፅኡ ማለት ኣብ መጀመርያ ተፃዒኑ ዝመፅእ ኣፕሊኬሽን ኣለ ጉግል ማፕ ዝብል ማለት እየ ናይ ጉግል ምህርቲ ኮይኑ ማፕ ዝብል ኣለ ድሕዚ የብሉኸ ከመይ ገና ውርዶ ዝብል ከሪአኩም መጀመርያ ኣብ ስልክና ቸክ ንገብሮ ንኽእል ኢና ናተይ ሕጂ ፅዒነያ ነይሩዋ እውን ኣፕዴት ገይረያ ማፕ ዝብል እኒሄ ኣብዚ እኒሄ ማፕ ዝብል ድሕዚ የብልኩም ንስኻትኩም ከዓነ ከመይ ትገብሩ ጉግል ፕሌይ ተኣትዉ ጉግል ፕሌይ ዳውንሎድ ንገብረሉ ኩልሽ ኣፕሊኬሽን ነውርደሉ ናይ ኣንድሮይድ ቨርዥን ስለዝኾነ እንታ ስልከይ ጉግል ፕሌይ ንኣቱ ፕሌይ ስቶር ማለት እየ ጉግል ፕሌይ ዝብለኩም ኣለኹ ፕሌይ ስቶር ንኣቱ ፕሌይ ስቶር ምስ ኣትና ኣብዚ ጉግል ማፕ ኢልና ተፅሒፍና ጉግል ማፕ ኢልና ሰርች ክንገብር ከለና ዳ መጀመርያ ትመፀልና ጉግል ማፕ እዚኣ ትመፀልና ማለት እዩ ማፕስ ምናምን ዝኒሄ ናቪጌተር እንደ ኤክስፕሎር ዝኒሄ 5 ቢልዮን ሰብ ዳውንሎድ ገይርዎ ኣሎ ማለት እዩ 5 ቢልዮን ስልከ ኣለ ማለት እዩ ኣባኻትኩም ድሕዚ የላ ኢንስታል ኢኹም ትብልዎ ናተ ህዚ እንትን ገይረ ኢንስታል ስለዝኾነት እያ ኦፕን ትበላ ኣብዚ ኣንስታል ዝኒሄ ጥፋየ ማለት እዩ ኢንስታል ትገብርዎ ወይ ድማ እንተሃልዩ ከዓ ኣፕዴት ትገብሩ የብለኩም እዩ ኣፕዴት ትገብርኩም ችግር የብሉን ኣፕዴት ሓድሽ ቨርዥን ይፃዓነልኩም ኣሎ ማለት እዩ ግን ንሱ ኦፕን ትገብርዎ ማለት እዩ ብዙ ኦፕን ምግባር ንኽእል ኢና ተደሊና ከዓነ ኣብዚ ስለዘላ ተወረደት ብዙ ኦፕን ክገብራ ይኽእል እየ ከምዚ መፀልና ማለት እዩ ከምዚ መፀልና እዚ ንኽእል ከለና ተርን ኦን ሎኬሽን ኣለ ዘለናዮ ኣክሰስ ክገብረና ኣበይ ከም ዘለኹ ኣክሰስ ገብተለ ኦን ገብሮ ኣለና ኦኬ ብሎ ጂፒኤሱ ማለት እዩ እዚ ናብ ዘለኽዎ ቦታ መጀመርያ ሰርች ገበ ሕጂ ዘለኽዎ ቦታ ትእልሽ ዘላ ሕጂ ዘለኽዎ ቦታ ባዕሉ የርእለ ማለት እዩ ሕጂ ኣዲስ ገበያ ዜና ኣዲስ ገበያ ዝኒሄ ኣዲስ ገበያ ኣዲስ ኣበባ ዘለኹ ሕጂ ዘለኽዎ ቦታ እዩ ዘርእየለ ሕጂ ዘለኽዎ ቦታ ኣብዚ የለ ማለት እዩ ኣክሰስ ምግባር ንሙክር እሺ እዚ ብጣዕሚ ፅሩይ እዩ ኤኒዌይስ ዲቴይል ገሪአኩም ሕጂ ዘለኽዎ ገዛ ማለት ኣብዚ እኒሆ ማለት እዩ ኣብዚ ግቢ እዚ እሺ ሕጂ ናብ ዝኾነ ቦታ ከይተለየስ እዚ ኣዲስ ኣበባ ስለዘለኹ ናይ ዝኾነ ፒያሳ ኢለ ሰርች ይገብር ንስኹም ኣብ ዘለኹም ዓዲ ማለት እዩ ኣብ ዘለኹም ዓዲ ከምዚ ኢልኩም ትራክ ምግባር ትኽእሉ ኢኹም ዘለኹም ቦታ ዲቴይል ማለት እዩ ኣበይ ከም ዘለኹም በተለይ ኣብ ከባቢ ኣብዚ ዓረብ ዓድታት ከባቢ ዘለኹም ቆልዑ ኣበይ ከም ዘለኹም እንኳን ዘይትፈልጣ ማለት እዩ ብቻ ብስራሕ ናብ ዝኾነ ገዛ ኣቲኽን ኣበይ ከም ዘለኹም ዘይትፈልጣ ደቂ ኣንስትዮ ተሃሊኽን ቢያንስ ንምፍላጥ እንኳን ኣበይ ዓዲ ኣለኹ እንታይ ይመስል እታ ዓዲ ምናምን ዝብሉ ምርኣይ እዚኣ ኣፕሊኬሽን ተጠቒምክን ማለት እዩ ሕጂ እቲ ከተማ እንታይ ይመስል ኣነ እዚ ኣዲስ ኣበባ ስለ ዘለኹ እዚ ከባቢ ኣዲስ ኣበባ እዚ ይመስል እቲ ከተማ ማለት እዩ ሙሉእ ምስ ገጠሩ ወሰናወሰን ገጠር ይረአ ኣሎ ማለት እዩ ኢንተርኔት ብጣዕሚ ስለዘድልዮ ሎድ ይገብር ኣሎ ሕጂ ዘለኽዎ እዚ እኒሄ እዛ ምልክት እኒሃ ኣብዚ ናይ እንታይ ስሙ ትንቀሳቐስ እያ ኣነ ክቀሳቐስ ከሽከርከራ ኣላ ገፀይ ክቅይር ከለኹ ትቀይር ማለት ኖርማል ሕጂ ናብዚ ገፀይ ይቀይር ኣለኹ ትቅይር ኣላ ትሽክርከር ኣላ 360 ዲግሪ ማለት ትሽክርከር እያ ብዘለናይ ኣንፈት ማለት እዩ ሕዚ ክንጓዓዝ ኢልና ኣብዚ ከባቢ ንኹ ሕዚ ፒያሳ ተለየ ሕዚ ፒያሳ ከይተለለየ ፒያሳ ትፈልጥዎ ቦታ ታሃልዩ ፒያሳ ወይ ከባቢ ከም ዘላ ከሪአና እዩ ፒያሳ ድማ ብዙሓት ነው ሶራምባ ሆቴል ምናምን ሰሜን ሆቴል ኣብቲ ከባቢ ዘሎ ሾላ ማርኬት እዚኦም ወራት የርእየና ኣሎ ማለት እዩ ኢለ ሕጂ ፒያሳ ኢለዮ ኣበይ ከባቢ ፒያሳ ኣበይ ኢኻ ትደሊ ይብለኒ ብዙሓት ነው እዚ ሰሜን ሆቴል ኣብዚ ምልክት ይረአየኩም ዘሎ ዛዕሊ ሰሜን ሾላ ማርኬት ኣብዚ ዲፊኒሽን ነው ሕዚ ሰሜን ሆቴል ክብሎ
ሰሜን ሆቴል ከና ምስ ፎቶኡ ኣውፅኢለ የሎም ኣት ይመስል ብደጊኡ ኣብቲ ከባቢ ከይደ እንኳን ተፊኒ እዚ ፎቶ እዚ ናርአኹ ሸገብሪ ከደ ሆቴል ውሽጢ እዩ እዚ ካብ ፅርግያ ጀሚሩ እዚ ደጊኡ ቢያንስ ኣብቲ ከባቢ ከይደ ብዙ ጂፒኤስ ከይደ እቲ ህንፃ ርአየ ቢለ ይፈልጦ እየ ብቐሊሉ ማለት እዩ እዚ ህንፃ እዚ ይመስል ማለት እዩ ሰሜን ሆቴል ሆቴል ስለዝኾነ ማለት እዩ ሕጂ ናብኡን ከይተደሊና ዳይሬክሽን ሕጂ ዘለኹሉና ኣበይ የለ መሰለኩም ከዝሮ ናብ ክርዳእ ምእንቲ ሕጂ ኣብዚአ ንኸ እዛ መኪና ኒያታ ኣለኹ ኣብዛ መኪና ኒያታ ባዕሉ ላይ እኒህኒ ቀጥ ኢለ በኣ ብመኪና ሒዘ ህዚ መኪና ሒዘ ናብታ ዘደለኽዎ ቦታ ይኣቱ ማለት እዩ ኣብዚኣ ኣላ እዛ ቀያሕ እዚኣ ማለት እዩ 14 ደቂቃ ይወስደለይ ማለት እዩ ካብዚ ዘለኹ ሕጂ ናብዚ ሰሜን ሆቴል ንምኻድ 14 ደቂቃ ይወስደለይ ማለት እዩ ስለዚ ዲቴይል እዚ ከምዚ ትጥቀምሉ ከለኹም ናብ ካሊእ ቦታ ናብ ካሊእ ቦታ ክብሎ ባክ ብሎ እሞ ኦኬ ከምዚ ተመፂልና ድማ ከምዚ ኢሉ ብልሙፅ ተመፂልና ብዚ ናይ ማፕ ናይ ካርታ ናይ ወረቐት መሲሉ ተመፂልና ኣብዚ ኒሃ ምልክት ንኽእና ሳተላይት ንብሎ ሳተላይት ተይልናዮ እዚ ግልፂ ገይሩ ኢና ማለት እዩ ሕጂ ድማ ናብ ካሊእ ቦታ ክብለኩም ካሊእ ቦታ ማለት ኣዲስ ኣበባ ከባቢ ናብ ካሊእ ቦታ እውን ይከኣል እዩ መቐለ ህዚ መቐለ ሕጂ ኣብዚ ቀረባይ ስለ ዘይኮን መቐለ ትግራይ መቐለ ትግራይ መቐለ ኢለዮ ናብ መቐለ ኢልና ኣሎ ማለት እዩ መቐለ ሳበይ ካደሊ እንተይልን እውን ብዙሕ ኣማራፂ ኣለዎ መቐለ ባይዘ መቐለ ብሙሉእ እዚ ፎቶ ናይ መቐለ እውን ፎቶ ይርአየና ኣሎ እዚ መቐለ እዚ ይመስል ይብለለ መቐለ እዚ ይመስል ሃፀይ ዮሃንስ ቤተ መንግስቲ እኒሄው እዚ እውን ሓደ መስጊድ እኒሄ ኣብዚ ስታድየም ሙሉእ ኢንፎርሜሽን ይርአየና ኣሎ ማለት እዩ ናይ መቐለ ማለት እዩ መቐለ ከይተደሊና ኸ መቐለ ደልየ ሕጂ መቐለ ጌት ዳይሬክሽን በበይ ከም ዝኸይድ ማለት እዩ እዚ እዛ መኪና ኒያታ እዚ ብመኪና ስለዘርክዮ እዚ ኒሃ መኪና ኒያታ 13 ሃወርስ እና 20 ሚኒት መኪና ይወድአልካ ይብለና ኣሎ በበይ ዝኸይድ ኣለ እቲ ናይ ቀደም መንገዲ ገዲፍዎ ይመስለኒ ብደብረ ብርሃን እዩ ነይሩ ቀደም እቲ ማፕ እውን ገዲፍዎ ሎምስ ከመይ ዓይነት ጉድ እዩ ቀደም ብደብረ ብርሃን ጌርና ደብረ ሲና ወልድያ ምናምን መቐለ ጌርካ ይኸይድ ነይሩ ሕጂ ግን ንሱ መንገዲ የለኒ ብዚ ኣዋሽ ኢሉ ምናምን ገይሩ ብዓፋር ኣካባቢ መንገዲ ባይዘ ይመስል ምልክት ዘርኢ ዘለ ኤኒዌይስ እዚ ይመስል መቐለ ከይተልና ክንደይ ብዙሕ ደቂቃ እውን ዘይርአየካለ ሰዓት ኖርማል እናተኸተለ እዩ ዝኸይድ ንሕና ብንንቀሳቐሶ እንቅስቃሴ ንሱ እታ መኪና እዚኣ እናተንቀሳቐሰት ትኸይድ ካሊእ ካሪአኩም ዝኽእል ነገር ፕላስ ድማ መቐለ ከተማ ክርኢ እንተደሊና እውን ዲቴይል ሙሉእ መቐለ ከተማ ምርኣይ ንኽእል ኢና ደልናዮ ከተማ ሕዚ መቐለ ክሳብ ንእሽተይ የብል ኣብርሃ ካስትል ሆቴል ዝብል እኒሄ ሕጂ ኣብርሃ ካስትል ሆቴል ንሪኦ ኣለና ማለት እዩ ደልናዮ ቦታ ከምዚ ገርና ምርኣይ ንኽእል ኢና ሕጂ ድማ እስቲ ኣብ ካሊእ ቦታ ክሪአኩም ኣስመራ ክሪአኩም እስቲ እዚ ባይዘወይ ቀሊል ነገር እዩ ተራ ነገር ብዙሕ ኣይትፈልጦን ኢለ ይሓስብን ኩሉ ሰብ ዝፈልጦ ነገር እዩ ግን እንጥቀመሉ ፅቡቅ እዩ ብዝብል እዩ ኣስመራ እዚ ትመስል ማለት እዩ ኣስመራ እዚኣ ትመስል ዓረብኛ እኒኦ ኣስመራ እኳ ዓረብኛ ኣብዚ ዓድና ብዙሕ ኣይፍለጥን ኣስመራ እስቲ እንታይ ዝብል ሰፈር ክኣቱ እሺ ኣስመራ ሕዚ ፊያት ፊያት ኣደባባይ ይመስለኒ ኣስመራ እዚ ትመስል ማለት እዩ ዘለኹም ቦታ ወይ ካሊእ ቦታ ብዲቴይል ሰርች ምግባር ትኽእሉ ኢኹም እና ተጠቐሙሉ ዘለኹም ኣድራሻ ንምርኣይ እዚኣ ንምንካእ እያ ኣብዚ ምልክት ንምንካእ እዩ
ናብ ዘለኹም ወሪኢኩም ሕጂ ናተይ ኣብ ዘለኹም ፅለለ እና ወደ ሓንኩም ሰላም ሰላም ቻው ቻው ሳብስክራይብ ላይክ ብምግባር ሼር ብምግባር ድማ ቤተሰብና ይኹኑ ኣብ ቀፃሊ ድማ ፅቡቅ ኣፕሊኬሽናት ሒዝናልኩም ንቀርብ ኢና ሕጂ ንመጀመር ስለ ዝኾነ እዩ ብዙሕ ኣይትቀየሙና ብደንቢ ዘቕረብናልኩም ኤክስፒሪንስ እናወሰድና ንከይከልና ብደንቢ ፅቡቃት ኣፕሊኬሽን ነቅርብ ኢና ወደ ሓንኩም ቻው ቻው ባይ ባይ